ሰላም ኩራት ተኸታተልተይ ከመይ ቀኒኹም እዚ ቻነል ኩሉ ግዜ ዝተፈላለዩ ጠቐምቲ ሓበሬታታት ከምኡውን ትምህርቲ ዝቐርበሉ ቻነል እዩ። ኣብዚ ቻነል ኣቐዲምኩም ሳብስክራይብ ዝገበርኩም ቴንኪዩ የቐኒየለይ ካብ ልቢ እንዳመስገንኩ ንቻነለይ ሓደሽቲ ዝኾንኩም ድማ ሳብስክራይብ ከምኡውን ኣብዚ ቻነል ዘቕርቦም ሓሳባትን ዝሰርሖም ቪድዮታትን ናብ ካልኦት ብቐሊሉ ምእንቲ ክበጽሑ ሼርን ላይክን እንዳገበርኩም ከተተባብዑንን ክትሕግዙንን ብትሕትና ይላቦ እምበኣር ክብራት ተኸታተልተይ ንሎም ድማ ሓደ ኣዝዩ ጠቓምን ኣገዳስን ዝኾነ ኣርእስቲ ሒዘልኩም መጽየ ከም ትፈትዎ ብዙሕ ቁም ነገር ከም ትረኽቡልን ብዙሕ ፍልጠት ከም ትጭብጡልን ርግጸኛ እየ። ካባኹም ዝድለን ተጽቢት ዝግበርን ከም ትኻልእ ግዜ ዝብሎ ክሳብ መወዳእታ ሓቢርኩም ንምጽናሕን ብጽሞና ምክትታልን ጥራሕ ክብራት ተኸታተልተይ ንሎም ሒዘልኩም ንመጻኹን ከካፍለኩም ዝሓሰብ ኣርእስቲ ደብዳቤ ፍቕሪ ዝብል እዩ። ሓደ ካብቶም ፍቕርና ክንገልጸሎም እንኽእል ደብዳቤ ሓደ እዩ። ስለዚ ናብኡ ከፍለኩም ብጽሞና ተኸታተሉኒ። ናብ ብልቢ ዝፈትወክን ዘፍቅረክን ፍቕረይ ከመይ ኣለኺ? ብመጀመርታ ካብ ማዕሙቕ ውሽጠይ ዝነቐለ ክቡርን ዕዙዝን ሰላምታይ እብጽሕኺ። ከመይ ኣለኺ ጸጋ ጥዕናኺ? ኣነ ብዘይካ ናትኪ ናፍቖት እግዚኣብሔር ይመስገን ጽቡቕ ኣለኹ። ንስኺ ድማ ከምዚ ኣነ ሰላም ደሓንን ጽቡቕን ዘለኽዎ ከምኡ ክትህልውለይ ናይ ወትሮ ሓሳበይ ድልየተይ ትምኒተይን ጸሎተይን እዩ። ህያበይ ኣነ ማራእየ ዝፈትወክን ዘፍቅረክን ዘኽብረክን ብኸምኡ ድማ እየ ንሓንሳብን ንሓዋርን መናብርተይ መጻምተይን መሻርኽቲ ህይወተይን ክትኮኒ ዝመረጽኩኹን ዘሕረኽኹን። ህያበይ ንስኺ እኮ ንዓይ እታ ካብ ፈለማ ኮነት ተባሂላ ዝተፈጥረት ካብ ላዕሊ ካብ ኣምላኽ ዝተዋሃበት ገና ካብ መጀመርያ ምእንታይ ዝተዳለወት ብልጽቲ ሕሪትን ክብርትን ውህብቶ ኣምላኽ ዝኾንክ ፍጥረት ኢኺ። ዝያዳይ ኣነ ነቲ ንዓኺ ዝሃበንን ዝዓደለንን ኣምላኽ ኣመስጊነን ወዲሰን ኣይጸግቦን እየ። ፍትውተይ ንስኺ ፍቕሪ እንታይ ምዃኑ ትፈልጢ? ድሌታትን ሓሳባትን ውሽጠይ ከይነገርክዋ በዕላ እትፈልጥን እትርዳእን እትምርምርን ሄዋን ኢኺ። ንስኺ እቲ ንማንም ጓል ሄዋን ተኸፊቱ ዘይፈልጥ ማዕጾ ልበይ ዝኸፈትኪ ኣንፈት ጉዕዞ ህይወተይ ዝቐየርኪ ንህይወት ብብዙሕ ሸነኽ ንኽሪኣ ዝገበርኪ ኮታስ ልበይ ብሓጎስን ብደስታን ዝመላእኺ ንግስቲ ልበይ ኢኺ። ንዓኺ ዘለኒ ፍቕሪ ልዕሊ ቓላትን ክንዮ ቓላትን እዩ። ዋላ ንሓንሳብን ንሓንቲ ደቂቕን እውን ትኹን ናብ ውሽጢ ልበይ ክትኣቱ እንተትኽእሊ ክንደይ ጽቡቕ ነይሩ። ምኽንያቱ እቲ ብቓላትን ፊደላትን ሓሳባትን ክገልጾ ዘይክእል ኣብ ውሽጢ ልበይ ዘሎ ንዓኺ ዘለኒ ፍቕሪ ምእንታን ክትርድእዮን ክትዕዘብዮን። ህያበይ ንዓኺ ዘለኒ ፍቕሪ ብቓላት ዝግለጽ ኣይኮነን። ካብ ቃላትን ፊደላትን ዝሓለፈ ዓቐንን መጠንን የብሉን። ብሓፈሻ ግን ንስኺ ንዓይ ዓለመይ ኢኺ። ከምቲ ኩሉ ነገር ኣብ ዓለም ዝርከብ ከምኡ ድማ እቲ ኣነ ዝደልዮ ዝሓስቦን ዝምነዮን ከዓ ኣባኽን ምሳኽን እዩ ዘሎ። ንስኺ ዓለመይ ኢኺ ክብለክን ከለኹ ግን ኩሉ ጽቡቕ ነገር ዝመልኣን ጎደሎ ዘይብላዕ ዓለምን ኢኺ። ዝያዳይ ንዓኺ ዘለኒ ፍቕሪ ብኣንደበትን ቃላትን ጥራሕ ዝግለጽ ኣይኮነን። ኣዝዩ የግዳስ ከምቲ ካብ ባሕሪ ብጭልፋ ዝበሃል ኣነ ከዓ ካብቲ ኣብ ማዕሙቕ ውሽጢ ልበይ ዘሎ ዓቐንን መጠንን ዘይብሉ ድጉል ፍቕሪ በቲ ዘለና ዓቕምን ክእለትን ሓሳባተይ ድሌታተይን ስምዒታተይን ኮታስ ንዓኺ ዘለኒ ፍቕርን ፍትወትን ኣብ ልበይ ዘለክ ቦታ ክብርን ኣውፅአ ንኽገልጸልኪ እንሆ ተዳልየ። ህያበይ ንስኺ ንዓይ ቀንዴል ናይ ህይወተይ ወሳኒት ናይ ዕድሜ ንዘለዓለም ብሓጎስን ብደስታን እናሰሓቅኩ ዝነብረላ ዓለም ናይ በይነይ ንግስቲ ናይ ልበይን መሐበኒተይን ኢኺ። ንስኺ ብልጽቲ ኣልማዝ ኣብ ውሽጢኽ ዘይውዳእ ምቁር ሓልዮትን ልቦናን ዘለኪ ዳርጋ ኣብ ሰማይ እናነበርኪ ከም ጻዕዳ ርግቢት ልእኽቲ ኣብ ሓንቲ ብኣቝጽልቲ ዝዓንበበት ተኽሊ ከም እንደገና ናብ ፍጡር ሰብ ተቐይርኪ ንሰባት ክትስሕቢ ዝኽኣልኪ
ብልጽትን ሕሪትን ሄዋን ኢኺ ኣነ ድማ ነዚ ኩሉ ርኤ ተገንዚበን ተረዲአን ብናትክ ልቦናን ጠባይን ተመሲጠ ነቲ ካብ ወርቂ ዝደመቐ ካብ ኣልማዝ እውን ዘብለጭልጭ ኣብ ውሽጢ ልብኺ ዘሎ ንጹህ ፍቕሪ ተመንየዮን ናተይ ክትኮኒ ብሄገከን ዝያዳይ ንስኺ ግርማ ህይወተይ ኢኺ ኣነ ብዘይበኣኺ ባዶ እየ ንስኺ ምልኣተይ እተዘኻኽርንን ናብቲ ገና ዘይበጻሕኽዎ ምልኣት ንኽስጉም ስጉምተይን ኩሉ ሓሳባተይን ደው ከየብል ወትሮ እትኹሕኩሕንን ንዓይ ሓይልን ብርትዕን እትህብን ዝተፈጠርኪ ኢኺ እትመስልኒ ከመይ ድየ ዝሕበነልክን ዝኾርዓክን ወትሮ ኣብ ዝፋን ልበይ ብስም ፍቕሪ ኣንጊሰኪ ክነብር እየ ፍቕረይ ንስኺ ንዓይ ህያበይ ወናኒተይ መኽበሪተይ ማዓዲተይ ኮታስ ኩሉ ነገረይ ኢኺ ኣነ ብዘይበኣኺ ክነብር ክሓስብ እንከለኹ ኣብ በረኻታት ሳህራ ከም ምንባር ኮይኑ እዩ ዝስማዕኒ ልበይ ብዘይበኣኺ ናይ ካልእ ሄዋን ፍቕሪ ክትቅበል ስለ ዘይትኽእል ኣብ ውሽጠይ ዓብዪ ናይ ፍቕሪ ቦታ ኣለኪ ከም ድሌትኪ ከም ትምኒትክን ባህግኽን እውን ልበይ ዓንድርሉ ፍቕረይ ሓደ ሓደ መዓልቲ ክንደይ ከም ዝፈትወክን ከም ዘፍቅረክን ከምኡ እውን ማዕረ ክንደይ ዝኣክል ኣብ ልበይ ቦታ ከም ዘለክን ምግላፅን ምርዳእን ይኣብየኒ ቃላት እውን ይስእን እሞ ስቕታ ይመርፅ ንስኺ ድማ ፍቕርኺ ኣብ ሕቶ ምልክት ዝኣተወ እንዳመሰለኪ ክትጠራጠርን ኣባይ ዘለኪ እምነት ከተጉድልን እዕዘብ ግን ፍቕረይ ንዓኺ ዘለኒ ፍቕሪ እኮ ብኣንደበትን ቃላትን ጥራሕ ዝግለጽ ኣይኮነን ኣዝዩ ኣዝዩ ዓሚቑን ብጣዕሚ ሰፊሕን እዩ የግዳስ ኣነ ንዓኺ ዘለኒ ዓሚቕ ፍቕሪ ፍትወትን ክብርን ንምርዳእን ምፍላጥን እንተደሊኺ ኣዒንተይ ኣትኲርኪ ጠምትየን እሞ ማዕረ ክንደይ ከም ዝፈትወክን ከም ዘፍቅረክን መልሲ ካብኣተን ክትረኽቢ ኢኺ ሽዑ ድማ ማዕረ ክንደይ ከም ዝፈትወኪ ከም ዘፍቅረክን ኣብ ልበይ እውን ማዕረ ክንደይ ቦታ ከም ዘለክን ክርዳእክን ክበርሃልክን እዩ ምቅርተይ ኣነ ብምርጫይ ዕጉብ ንዓኺ ብምፍቃረይ ሕጉስ ናተይ ብምዃንክ እውን ንጉስ እየ እሞ ወንንኒ ህያበይ ዝያዳይ ፍትውቱ ኣፍቅርቅር እየ ዘብለኪ ንግስተይ ንስኺ ንዓይ ሙሉእ ሰብ ጌርክኒ ደስ ኢሉኒ ከም ዝነብር እውን ጌርክኒ እታ ኣላትኒ ዝብላ ኩሉ ሓሳበይን ድሌተይን ዘካፍላ ናይ ህይወተይ መኻፍልተይ መናብርተይ ኩሉ ኢኺ ኩሉ ወዲ ኣዳም ከምዚ ናተይ ዝረኸበ ዕድለኛ ተብልጓል ህዋን ኢኺ ብዘይቃል ዓለም ዝያዳይ ኣነ ንስኽን እንነብረሉ ቦታ ዋላ እኳ ብሓሻሓት ኪሎ ሜትር ዝተረሓቐ እንትኾነ ልበይን ልብኽን ግን እቲ ዝነኣሰ መዐቀን ንውሓት ማለት ኢንች ከማን ኣይዕቀንን እዩ ነቲ ኣብ መንጎና ዘሎ ናይ ቦታ ርሕቐትን ኣፈላላይን ፈንጢሐን ሓደ ልቢ ኮይነን እየን ቃንዛ ፍቕሪ ብቐሊሉ ዝዕገስ ኣይኮነን ቃንዛ ውሽጠይ ፍለጥለይ ኣነ ምሩኽ ፍቕርኺ እየ ፍቕረይ ናተይ ብዙሕ ከካፍለኪ ኣይደልን ፍቕሪ ማለት ነቲ እትፈትዎ ሰብ ግድን ናትካ ምግባር ዘይኮነስ ናይቲ እትፈትዎ ሰብ ሰናይ ነገር ድሌትን ፍቓድን ምምናይ እዩ ንኹንነክ ዘለና ሓሳብ ድሌትን ባህግን ሰማይ ጠቀስ እኳ እንተኾነ እሽታኽን እምቢታኽን ግን ብማዕረ እየ ዝቕበሎን ዘኽብረን ቁኑዕ ልብን ንጹሕ ሕሊናን እንድሕር ደኣ ሃልዩካ ዝግባእ ዋጋ ኸፊሉ ልብኻ ዝውንን ሰብ ኣይትስእንን ኢኻ እቲ ዝዓበየን ዝበለጸን ነገር ግን ምስ እተፍቅሮ ሰብ መንባር እዩ ጽብቕተይ የፍቅረኪ እየ ሕመቐይ ሸፊንኪ ጽቡቐይ እትደሊ ሓልዮትን ፍቕርኽን መጊብኪ ሓቦ እተዕጥቕኒ ዓብዪ ሓቦን ተስፋን ኣለኒ ፍቕርኺ ኣብ ልበይ ሱር ሰዲዱ ንመንፈሰይ ገዚእዎ ስለ ዘሎ ድላይኪ ዋላኹኒ ኣብ ውሽጠይ ምስልኽን ፍቕርኽን ከይጠፍእ ብዘይሃስስ ቀለም ተጻሒፉ ኣሎ ወግሐ ጸብሐ ንዓኺ ይዝክርን ይናፍቕን ካባኺ ወፃእ ፍቕረይ ካልእ ክርዳእለይ ዝኽእል የለን ምሳኺ እንተሃልየ ፍሉይ ሓጎስን ባህታን እዩ ዝፈጥረለይን ዝስማዕንን ንዓኺ እንተሲእነ እየ ብሓጎስ ዝስእንን እሞ ሃየ ደኣ ሓደራ ፍቕረይ ፈውሲ ኹንኒ
መቐረት እንታይ ኢለ ከም ክገልጸኪ ዘዝበልኮ እንዳወሓደኪ ክሓተኪ እንዶ ህያበይ ኣበየነይቲ ዓለም ዲና ነርና ምሳኺ ብዙሕ ግዜ ኣብ ማዕበል ፍቕሪ እንዳኣንሳፈፍና ዝድገም ዘይመስል ግዜ ይሕሊፍና ኣብዛ ዓዲ ብዙሓት ዓለም ገፋሕዶ ኣይነበርናን ኢና ፈጣሪ እንታይ ይሰኣኖ ንዓኺ ጽላል ገይሩ ኣብ ጎነይ ኣንቢርኪ ወሓደ ዓቕሚ እምበር ብዛዕባ ክጽሕፍ ውዒለ ጽሕፍ እንተዝሓድር ኣይምደኾንኩን መሊሰ መላሊሰ ደጊመ ደጋጊመ እኳ ብዛዕባኺ እንተጸሓፍኩ ከምቲ ዝደልዮን ከምቲ ዝግባኣክን ዝምጥነክን ክገልጸልኪ ኣይከኣልኩን እንተኾነ ግና ብዛዕባኺ ምጽሓፍን ንዓኺ ምግላጽን ኣየቋርጽን ንዓኺ ዘለኒ ፍቕሪ ካብ ምግላጽ እውን ንድሕሪት ኣይብልን ናትካ ሓልዮት ልግሲ ፍቕሪ መመሊሰ ክፈትወክን ከፍቅረክን ካባኽን ካብ ፍቕርኽን ተፈልየ ክሕልፎ ዝኽእል ግዜ ክህልወኒ ኣይደልን ዝያዳይ ኣነ ብዘይ በኣኺ ከምቲ ሽምዓ ብዘይ ፈትሊ ወይ ድማ ዓሳ ብዘይ ባሕሪ ዝበሃል ኣነ እውን ህይወተይን ምንባረይን ብዘይ በኣኺ ትርጉምን ዋጋን የብላን ህያበይ ኣነ ንስኽን እኮ ከምቶም ተጻረርቲ ክንሶም ግን ከዓ ዝሰሓሓቡ ክልተ ጫፋት ማግኔት ከምተን ዘይነጻጸላ ክልተ ገጻት ናይ ሓንቲ ወረቐትን ከምኣተን ኢና ወትር ሻዕ ጥሙራት ኣብ ዓንኬል ምፍቃር ወትሩ ግዜ ዕውታት ኣነ ንስኽን ማለት ከምቲ ምውዳቕ ዝልማዱ መስኪን ዓጆኻ ምስ ሰምዐን ተስፋ ምስ ረኸበን ደጊሙ ዝትስእ ከምኡ እንድየ ኣነ እውን ንስኺ ምስ እትህልዊ ክፍተተይን ጎደለይን ዝመልእ ብሓቂ እኮ እየ ዝያዳይ ብእግርኺ እኮ እየ ዝስጉም ብእዝንኺ እሰምዕ ብኣዒንትኺ ንዓለም እሪኣን እጥምታን ንስኺ እንተዚሃሊኺ ትርጉም ምንባረይ ዋጋ የብሉን ናይ ምንባረይ ተኽእሎይ እውን ዝጸበበ እዩ ንሕቶታተይ መልሲ ምስ ረኸብኩ ፍሽኽ ክብል ጌርክኒ ቃልክ እኮ ፎብሲ እዩ ንልበይ ሰላመይ ከስፋሕፍሕ ተስፋ ንኸይቈርጽን ዝገበረኒ ቃልክ እዩ ፍቕረይ ቃልክ ንዓይ ሓቦ ተስፋ ጽንዓትን ገይረ ንኽጓዓዝን ንኽቕጽልን ከምኡውን ካብ መንገዲ ፍቕሪ ከየዘንብልን ከየልግስን ከም ዱልዱል ዓንዲ ጽኑዕ ሰረት ኮይኑ ኣደልዲሉንን ኣበረታቲዕንን ፍቕረይ ንስኺ እታ ካብ ቀደም ኣትሒዘ ኣብ ኣእምሮይ ዝሰኣልክዋ ብልበይ እውን ዝተመነኽዋን ሕሪቲ ፍጥረት ብልጽቲ ውህብተ ኢኺ ንዓይ ኣብ ህይወተይ ንፈለማ ግዜ ንዓኺ ስለ ዝፈለጥኩ ዝፈተኹን ዘፍቀርኩን ናይ መጀመርታ ዝህቦ ህያብ ፍቕሪ እውን ንዓኺ እዩ ዝያዳይ ንስኽ ኩሉ እዩ ዓዲሉክን ኣማሊኡ ሂቡክን ኣነ ክሕጐስን ክሓዝንን እንከለኹ ኣብ ኩሉ ኩነታተይ ንዓይ እንዳመሰልኪ ሓቦ ተስፋ ጽንዓትን ብርትዕን ዝህቡ ቃላት እተውሕዝለይ ውሽጠይ ኣብ ዝርበሸሉ ሰዓት ብኸመይ ከም ዝሃድእን ከም ዝረጋጋእን ሩፍታ ከም ዝስማዓንን ልዕሊ ክዝፈልጠንን ንውሽጣዊ ሓሳባተይ ድሌተይን ባህገይን ዝፈልጠለይ የለን ዝሓለፍናዮም ሕጂ ዘለናዮ ንኹሉ ምስ ባህግና ኣተኣሳሲርና ስለ ፍቕርና ከተዕልልኒ እንከለኺ ብፍላይ ልበይ ብሓጎስን ብደስታን እመልእ እትስፎ ከዓ ብዙሕ ተስፋ እገብር ህያበይ ኣነ ዋላ ምሳኺ እንከለኹ እየ ዝናፍቐኪ ዋላ እውን ቃል ኣውፅየ ወይ እውን ብበርዕኺ ሓንጊጥክን ፍቕርኽን ፍትወትክን ኣይትግለጽለይ ከምቲ ኣነ ናፊቐኪ ዘለኹ እኳ ደኣ ልዕሊኡ ከም ዝናፍቐክኒ ሓንቲ ጥርጥር የብለይን ንስኺ እኮ ፍቕሪ ዝሃብክኒ ዝለገስክለይ ሕውነት ሓልዮት ፍቕራዊ ህይወት ምድግጋፍ ኩሉ ብጻይነትን ትርጉም ምንባር ኮታስ ትርጉም ህይወት ልዕሊ ማንም ዝመሃርክንን ብተግባር ዘርኣኽነን ኢኺ ኣነ ብዘይ በኣኺ ክነብር ኣይክእልን እየ እንተበልክኺ ፍጥርቲ እምበር ፈጣሪት ከም ዘይኮንኪ ከጋግየኪ ኣይደልን እየ ምኽንያቱ ሰብ ብዘይ ፈጣረ እምበር ብዘይ ሰብ ክነብር ስለ ዝኽእል ግዳ ሓቂ ግን ብዘይ በኣኺ ዝነብረ ህይወት ትርጉም ከም ዘይብሉን ከቢድ ከም ዝኸውንን ርግጸኛ እየ ፍቕረይ ንዓኺ ምፍቃረይ ዓሻ ዘብለኒ እንተኾይኑ ምስ ልቦና ከይተላለኹ ምንባር ይሕሸኒ ዝያዳይ ኣነ ንስኽን እኮ ከምታ ድምቕቲ ወርሒ ንምድሪ እትህብ ለሚና ከምታ ካብ ፀሓይ ንነፍሰይ ከይበለት
ካብ ደረት ሰማይ ዝፈሰሰ ደረት ማይ እውን ትንፋሱ ኣብ ባሕሪ ማይ ዝተሓፅረ ዓሳ ለመት ፍቕሪ እዩ ንልበይ ዘድዕሳ ከምቲ ብዘይ ደረት ተሰጢሑ ኣድማሱ ዘስፍሐ ሰፊሕ ጣቓ ሰማይ ከምቶም ኣብ ርእሲ ምድሪ ዝተተኸሉ ከዋኽብቲ ኣብ ልዕሊ ህይወታውያን ዘለዎም ትዕዝብቲ ከምኣቶም እንዲኺ ንስኺ ልቢ ማሪኽክን መሲትክን ኣንፈት እትእምቲ ይፈልጥ እየ ንፍቕሪ ዘለክ ርድኢት ዝተፈለየ እዩ ከምቲ ቓልኪ ፍቕሪ ዓርስኻ ካብ ምፍታው ዝነቅል ንባዕልኻ ክትብል ትገብሮን ትኸፍሉን መስዋእቲ ዝሓትት ጸጋ እዩ ስለ ዝኾነ ድማ እቲ ንዓኺ ኢለ ዝገብሮን ዝኸፍለን ኩሉ ብቐጥታ ይኹን ብተዘዋዋሪ ንረብሓን ጥቕምን ገዛእ ርእሰይ ንምዃኑ እዩ እቲ ምሳኺ ዘይነብርን ንዓኺ ዘይረኽበሉን ዓለም መሪቐ ብምቕባል ንስኺ ዘይብሉ መጻኢ ክብሕት ወሲነ ኣነ እኮ ናተይ ናይ በይነይ እናበልኩኺ ንድምቀት መጻኢና ክብጆ ንሓበራዊ መጻኢና ናብራ ጠሚተ ድርብ ሕልሚ እናሓለምኩ ካብ ልቢ ስለ ዝፈትወክን ስለ ዘፍቅረክን ከም ቃለይ ብሂወት ክሳብ ዘለኹ ኣብ ኩሉ ጉዕዞታትኪ ንድላይ ክኽብል ዝኾንክዎ ኮይነ ኩሎም ዓይነታት ፈተናታትኪ ክሽከም ስለ ዝፈቐድኩን ዝመረጽኩን ሕጂ እውን ክህልወልኪ እየ ምኽንያቱ ንዓይ ፍቕሪ ማለት በጃ እቲ እተኽብሮ እትፈትወን እተፍቅሮን ሰብ በጃ ምሕላፍ ማለት እዩ ዝያዳይ ፍቕሪ እኮ ቅመም ህይወት መቓረት ዓለም ፍስሃን ሓጎስን ሰባት እዩ ዕድመ ጾታ ዓልየት ሃይማኖት ዘይዓክቶ ዘንቲ ዕለት በረኸትን ህያብን ህይወት እዩ ንፍቕሪ ምፍራሕ ንምንባር ከም ምፍራሕ እዩ ኣፍቂርካ ከተፍቅር ምኽኣል ልክዕ ንፀሓይ ካብ ክልቲኡ ገጽ ወይ ከባቢ ከተሙቓ ምኽኣል ማለት እዩ ንስኺ ግርማ ህይወተይ ኢኺ ኣነ ብዘይ ንስኺ ባዶ እየ ምልኣተይ እተዘኻኽርንን ናብቲ ገና ዘይበጻሕኽዎ ምልኣት ንኽስጉም ኣእጋረይን ሓሳባተይን ደው ከየብል ወትሩ እትኾሕኩሕንን ንዓይ ሓይልን ብርትዕን ክትህቢ ዝተፈጠርኪ ኢኺ እትመስልኒ ከመይ ድየ ዝሕበነልኪ ወትሩ ኣብ ዝፋን ልበይ ብስም ፍቕሪ ኣንጊሰኪ ክነብር እየ ፍቕረይ ዋላ እኳ ሓፁር ምፍልላይ ከም ሰማይ ጠቀስ መንደቕ ኮይኑ እንተጋረደናን እንተኸልከለናን ሓደ መዓልቲ ግን ኣምላኽ ፈቒድዎ ከም ንራኸብ ኩሉ ግዜ እየ ዝሓስብ ሓደ መዓልቲ ሕልሚ መዋእልናን መጻኢናን ክሰምር ትምኒትናን ባህጊ ልብናን ገሃድ ክኸውን ብዓይነይ ክርኢ ሓደ መዓልቲ ነቲ ዝጅመር እምበር ዘይውዳእ ፍቕርና ከነስተማቕሮ ተስፋ እገብር ተስፋታትና ሕልምታትና እውን ጉሁድ ንክኸውን ብሰላም የራኽበና ዝያዳይ እምበር ክብራት ተኸታተልተይ ንሎማዓንቲ ሒዘልኩም ዝመጻኹ ደብዳቤ ፍቕሪ እዚ ዝሰማዕኹሞን ክትከታተልዎ ዝጸናሕኩምን ይመስል ነይሩ ብዙሕ ቁም ነገር ረኺብኩም ንኽትኮኑ ተስፋ እገብር ኣብ መጻኢ ናይ ዝመቐጸልታ ዝኾነ ካልእ መደብ ሒዘልኩም ክመጽእ እየ ክሳዕ መወዳእታ ሓቢርኩም ስለ ዝጸናሕኩምን ብጽሞና ስለ ዘዳመጽኩምን የቐኒየለይ ንእትህብኒ ሃናጺ ሓሳብ ርእቶን ንእትገብሩለይ ሓገዝን ምትብዓን ካብ ልቢ እንዳመስገንኩ ዘለኩም ሕቶን ርእቶን ኣብ ኮሜንት ቦታ ጻሓፉለይ ብዝተረፈ ደሓን ኩኑ